ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ዓርቢ 25 ሕዳር 2022 እዩ። ምክትታልኩም እናዓደምና ዜና ከነቐድም ኢና። ኣርእስታት እንሆ። ፍሉይ ልኡኽ ሕብረት ኣፍሪቃ ኣብ ጉዳይ ሰሜን ኢትዮጵያ ድሕሪ ስምምዕ ምቁራጽ ተኹሲ ንመጀመርያ እዋኑ ናብ መቐለ በጺሑ። ሑቲ ኣብ ገማግም ባሕሪ የመን ንዝርከብ መከፋፈሊ ነዳዲ ብድሮን ኣጥቂዑ። ኣሜሪካ ኣስታት ፍርቂ ሚልዮን ኩንታል ማሸላ ንሱዳን ብሓገዝ ለጊሳ። هذه إذاعة إرنا. ዜና ብዝርዝር። ፍሉይ ልኡኽ ሕብረት ኣፍሪቃ ኣብ ጉዳይ ሰሜን ኢትዮጵያ ኦሉሰጉን ኦባሳንጆ ድሕሪቲ ብ2 ሕዳር ኣብ ደቡብ ኣፍሪቃ ዝተበጽሐ ስምምዕ ምቁራጽ ተኹሲ ንመጀመርያ እዋኑ ናብ መቐለ በጺሑ። እቲ ፍሉይ ልኡኽ ብ24 ሕዳር ናብ መቐለ ድሕሪ ምእታዉ ኣብ ኣተገባብራ እቲ ስምምዕ ብዝምልከት ምስ ሰበ ስልጣን ትግራይ ዘትዩ። ሕብረት ኣፍሪቃ ሰብኣዊ ረድኤት ክኣቱ ምስ ምጅማሩ ትግባረ እቲ ስምምዕ ንምቅልጣፍ መንግስቲ ኢትዮጵያ ከም ኤሌክትሪክን ኢንተርነትን ዝኣመሰለ መሰረታዊ ኣገልግሎታት ዝኸፍተሉን ሓይልታት ትግራይ ድማ ዕጥቆም ዘውርድሉን መስርሕ ክከታተል እዩ። ሓይልታት ትግራይ ዕጥቆም ዝፈትሕሉ መስርሕ ብዝምልከት ካብ ታሕቲ ክሳብ ላዕሊ ንዘለዉ ኣባላቶም ሓበሬታ ይወሃብ ከም ዘሎ ኣዛዚ ናይቶም ሓይልታት ጀነራል ታደሰ ወረደ ንማዕከናት ዜና ሓቢሩ። ንሱ ብወገን መንግስቲ ኢትዮጵያን ትግራይን ነቲ ስምምዕ ንምትግባር ድልየት ከም ዘሎ እኳ እንተረጋገጸ፣ ኣብ ኣተገባብርኡ ጸገማት ከጓንፍ ከም ዝኽእል ኣሚቱ። ትግባረ እቲ ስምምዕ ንምቅልጣፍ ሰራዊት ኤርትራ ካብ ትግራይ ክወጽእ ኣለዎ ዝብል መግለጺታት ብወገን ትግራይ ብቐጻሊ ይወጽእ ከም ዘሎ ይፍለጥ። ናብ መቐለ ዝበጽሐ ኦባሳንጆ እውን ኣብዚ ርእስቲ እዚ ብምትኳር ምስ ዶክተር ደብረጽዮን ገብረ ሚካኤል ይዘራረብ ከም ዘሎ መራኸቢ ብዙሃን ትግራይ ሓቢረን። ኣባል እቲ ብሕብረት ኣፍሪቃ ዝቖመት ናይ ስምምዕ ጉጅለ ዝኾነት ምክትል ፕረዚደንት ደቡብ ኣፍሪቃ ነበር ፑምሌዚ ምላምቦ ንዱካ እውን ምስ ኦባሳንጆ ሓቢራ ናብ መቐለ ተጓዒዛ ኣላ። ሑቲ ኣብ ገማግም ባሕሪ የመን ኣብ ዝርከብ መከፋፈሊ ነዳዲ ናይ ድሮን መጥቃዕቲ ኣካይዱ። እቲ ኣብ ምብራቓዊ ዞባ ሓድራሞት ኣብ ዝርከብ ኣልዳሃባ ዝተባህለ ማእከል መከፋፈሊ ወይ ድማ ተርሚናል ነዳዲ ብ21 ሕዳር ዝተፈጸመ መጥቃዕቲ ነዳዲ ተመላልስ መርከብ ኣብ ዝተጸጋዓትሉ እዋን ከም ዝተኻየደ መንግስቲ የመን ወቒሱ። ነቲ መጥቃዕቲ ከም ዘካየዶ ዝተኣመነ ሑቲ ብወገኑ ዒላምኡ ነታ ናይ ንግዲ መርከብ ንምእላይ ምንባሩ ሓቢሩ። እታ መርከብ ድሕርቲ ካብ ድሮን ሚሳይል ብምውንጫፍ ዝተኻየደላ መጥቃዕቲ ካብቲ ተዓሺጋትሉ ዝነበረት ከባቢ ወደብ ኣልሺር ብኡ ንብኡ ከም ዝተኣልየት ንሰራሕተኛታት ናይቲ ማእከል ብምጥቃስ ኣልጀዚራ ገሊጹ። ብመንጎኝነት ሕቡራት ሃገራት ዝተኸተመ ስምምዕ ምቁራጽ ተኹሲ መንግስቲ የመን ካብ ነዳዲ እቶት ንምኽዕባት ይጥቀመሉ ከም ዘሎ ዝወቐሰ ሑቲ ንማእከላት መከፋፈሊ ነዳዲ ብተደጋጋሚ ከጥቅዕ ጸኒሑ። ሑቲ ዝሓለፈ ሰሙን ናብ ኣህጉራዊ ክሊ ማይ ቀይሕ ባሕሪ ባለስቲካዊ ሚሳይል ብምትኳስ ኣቓልቦ ማሕበረሰብ ዓለም ክስሕብ ክኢሉ እዩ። ንዝበዝሐ ሰሜናዊ ክፋል የመን ተቖጻጺሩ ዝርከብ ሑቲ ቅድሚ ሒደት መዓልታት ክሊ ማያቱ ንምሕላው ሰፊሕ መጥቃዕቲ ከካየድ ምዃኑ ኣጠንቂቑ እዩ። ኣሜሪካ ኣብ ሱዳን ተኸሲቱ ንዘሎ ቅልውላው ምግቢ ዝውዕል 47,000 ሜትሪክ ቶን ወይ ኣስታት ፍርቂ ሚልዮን ኩንታል ማሸላ ረድኤት ሂባ። እቲ መንግስታዊ ትካል ረድኤት ኣሜሪካ ዩኤስኤይድ ዝተለገሰ ረድኤት ብመንገዲ ውድብ ምግቢ ዓለምን ትካላት ሱዳንን ናብ ህዝቢ ክከፋፈል እዩ። ነቲ ረድኤት ዝጸዓነት መርከብ ብ21 ሕዳር መልህቓ ኣብ ፖርት ሱዳን ኣብ ዘውረደትሉ ኣምባሳደር ኣሜሪካ ዝርከቦም ወከልቲ ሕቡራት ሃገራትን ሰበ ስልጣን መንግስቲ ሱዳንን ተቐቢሎማ። ኣብ ሱዳን ብዘይካቲ ተኸሲቱ ዘሎ ቁጠባዊ ቅልውላው ዝፈጠሮ ዋሕዲ መሰረታዊ ምግብታት ካብ ቤት ንብረቱ ተፈናቒሉ ኣብ መዕቆቢታት ዝርከብ ኣስታት 1.8 ሚልዮን ህዝቢ ብቐጥታ ተጸባይ ረድኤት ምዃኑ ጸብጻብ ሕቡራት ሃገራት ይሕብር። ክቡራት ሰማዕቲ፣ ዜና ተዛዚሙ ኣሎ።